ሰላም ሰላም ዞም ደቀይ፣ ከመይ ውዒልኩም? ሕጂ ድማ ብፊደል ገ መፂአኩም ኣለኹ። ፊደል ገ። ሎመዓልቲ ፊደል ገ ክንመሃር ኢና። ገ ትብል ፊደል ክንመሃራ ኢና። ገ ማለት እዚኣ እያ። ፊደል ገ። ገ ክንመሃር ኢና ዞም ደቀይ። ኣቴንሽን ግበሩ። መብዛሕትአን እዚአን ሓደ እግሪ ዘለወን ምስትብሃል የድልየን እዩ። ምኽንያቱ ከምተን ክልተ እግሪ ዝነበረን ኣይኮናን። ግን ገለ ድማ ዘመሳስለን ንሕድሕደን ድማ ኣለወን። ኦኬ? ሶ፣ እንታይ ክንገብር ኢና ሕጂ? እቲ ናታተን ኣዳማምፃ፣ ከምኡ ድማ ኣፀሓሕፋ ክንመሃረን ኢና። ኦኬ፣ ሌትስ ኮንቲኒው። ግ፣ ኤ፣ ገ። ግ፣ ኡ፣ ጉ። ግ፣ ኢ፣ ጊ። ግ፣ ኤ፣ ጋ። ግ፣ ኤ፣ ጌ። ግ፣ እ፣ ግ። ግ፣ ኦ፣ ጎ። ገ፣ ጉ፣ ጊ፣ ጋ፣ ጌ፣ ግ፣ ጎ። ንድገመን እስከ። ገ፣ ጉ፣ ጊ፣ ጋ፣ ጌ፣ ግ፣ ጎ። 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 ብድሕሪት ድማ መፀን እየ። ጎ፣ ግ፣ ጌ፣ ጋ፣ ጊ፣ ጉ፣ ገ። ገ፣ ጉ፣ ጊ፣ ጋ፣ ጌ፣ ግ፣ ጎ። ገ፣ ጉ፣ ጊ፣ ጋ፣ ጌ፣ ግ፣ ጎ። ገ፣ ጉ፣ ጊ፣ ጋ፣ ጌ፣ ግ፣ ጎ። ሓንቲ ከነዛምዳ ዝደልያ ድማ ግመል። ግ፣ ግመል። ግ፣ ግመል። ግ፣ መ፣ ል። ግ፣ መ፣ ል። ግመል። ግመል። ግመል እያ እዚኣ። ጽቡቕ። ሶ፣ ነዚአን ክንዝክረን፣ እንደገና ክንዝክረን ጥራሕ ዘይኮነ፣ እንታይ ኢለኩም? ቢሮን ወረቐትን። ኤቭሪ ታይም ሓድሽ ኣልፋቤት ክንምሃር ከለና፣ ነዚአን ፖዝ ጌርኩም ደድሕረይ ጽሓፍወን። ሓንሳብ ፖዝ ግብር ኣቢልኩም እዚአን ጽሓፍወን። ገ፣ ጉ፣ ጊ፣ ጋ፣ ጌ፣ ግ፣ ጎ ኢልኩም ድማ ኣንብብወን። ኣብ ምጽሓፍ ጥራሕ ዘይኮነ፣ ገ ፕራክቲስ ግበርዎ ምስዚ። ምኽንያቱ ኦረዲ ኣብዚ ሂንት ሂበኩም ኣለኹ። ግ፣ ኤ፣ ጉ። ሲ፣ እዚ ባዕልኹም ክትብልዎ ትኽእሉ ኢኹም። ኣነ ከይመሃርኩኹም። ገ፣ ሲ፣ ግ ስለ ዝጅምር ዘሎ፣ you know that፣ እዚ ናይ ግ ዝብላ ርብሓት ከም ዝኾና እዚኣተን ኩላተን። ሶ፣ እዚ ድማ ሂንት ሂበኩም ኣለኹ ኣብ ላዕሊ። ስለዚ እዚ ባዕልኻትኩም እንዳድመጽኩም ጽሓፍዎ። ገ፣ ጉ፣ ጊ፣ ጋ፣ ጌ፣ ግ፣ ጎ። ግ፣ ግመል። ብኢድና ድማ ክንጽሕፋ ኢና እዞም ደቂ ሕጂ። ብኢድና ክንጽሕፋ ኢና። ገ ነዚ ትመስል፣ ገ ነዚ ትመስል። ክንጽሕፋ ከለና ድማ ቀላል እያ እዚኣ። እዚኣ ከም ቁጽሪ 7 እያ። ቀላል እያ ብጣዕሚ። ክትጽሕፋስ ከባድ ኣይኮነትን። በዚ እየ ዝጅምር ግን። በዚ ኣይጅምርን እየ ክጽሕፍ ከለኹ 7 ወይ ገ ክጽሕፍ እንተኾይነ ናብዚ መጽእ ንየማን፣ ድሓር ንታሕቲ ወርድ። ናብዚ መጽእ፣ ቩቭ፣ ቀልጢፈ እየ ድማ ዝጽሕፋ። ጫዕ ኣቢለ ናብዚ ቁሩብ ትኽ ኣየብላን እየ ናብዚ ገጸይ። ቁሩብ ግድም ዝበለት እያ። ሕራይ? ታንክ ዩ። ሶ፣ ሕጂ እንታይ ክንገብር ኢና? ነዘን ናብ ታሕቲ ዘለዋ ፊደላት፣ እዘን ብማኪና ተጻሒፈን ዘለዋ፣ ገ፣ ጉ፣ ጊ፣ ጋ፣ ጌ፣ ግ፣ ጎ፣ ንዕአን ብኢድና ክንጽሕፈን ኢና ሕጂ። ገ፣ ጉ፣ ጊ፣ ጋ፣ ጌ፣ ግ፣ ጎ። እታ ናይ መጀመርታ ተጻሒፋ ኣላ። እዛ ናይ መጀመርታ ተጻሒፋ ኣላ ባዕላ፣ ኣብዚ ኣላ። ሕጂ ንደሊ እተን ብድሕሪኣ ዘለዋ ማለት እዩ። ብድሕሪኣ ዘለዋ እዚኣ ጉ፣ በዚ ሕንጻጽ ዘለዋ ጉ፣ ልክዕ ከምኣ ንገብራ ሕንጻጽ ዘለዋ ጉ። እዚኣ እንታይ ትንበብ? ጉ ትንበብ። መበል ሳልሰይቲ ድማ ገ፣ ጉ፣ ጊ። እዚኣ ድማ ልክዕ ኣብ እግራ ከምዚ ኣለዋ ማለት እዩ። ሕንጻጽ ጊ ትንበብ። ራእይዋ እዚኣ ጊ፣ ጊ። ሕጂ ድማ ናብ ራብዓይቲ ከይደ። ገ፣ ጉ፣ ጊ፣ ጋ። እዚኣ ድማ ጋ ክንገብራ ኢና ሕጂ። ጋ፣ ጋ ክንገብራ፣ ኣብዚ ታሕቲ እንድሕር ርኢኹማ፣ ጋድም ከምዚ ኣለዋ። እዚኣ ርእይዋ፣ ኣብዚ ታሕቲ ዘሎ፣ እዚኣ መብዛሕትአን እዘን ሓደ እግረን ከምዚ ኢለን እየን ዝጋደማ ኣብ ራብዓይ። ኣብ ራብዓይ ሓደ፣ ክልተ፣ ሰለስተ፣ ኣርባዕተ። ኣብ ራብዓይ እንድሕር ርኢኹመን፣ ተ ክንምሃር ከለና፣ ቸ ክንምሃር ከለና፣ you know፣ ኣብዚ ከምዚ ነይርወን። ኦኬ? ከምዚ ነይርወን። ያ፣ ከምዚ ነይርወን። ሶ እዚኣ እንታይ እያ ሕጂ? ጋ ትንበብ። እዚኣ ማለት እዩ። ጋ። ጋ ከምዚ ጌርና ንጽሕፋ። ሲ፣ ጋ። ቀላል እያ። እዚኣ ቀላል ፊደል እያ። እዋ፣ ምዝካር ጥራሕ እያ ተድልያ። ሕጂ ድማ መበል ሓምሸይቲ ድማ ክንመሃራ ኢና። መበል ሓምሸይቲ ገ፣ ጉ፣ ጊ፣ ጋ፣ ጌ። ጌ እንታይ ኣለወን? ኩለን ቁጽሪ ሓሙሽተ እንታይ ኢልናየን? With no exception። ኩለን እንታይ ኣለወን? እዚኣ ኣላተን፣ ሪንግ ኣላተን። ወይ ድማ እንታይ ኢልናዮ? እንታይ ኢልናዮ? ብትግርኛ እንታይ ኢልናዮ? ብትግርኛ እንታይ ኢልናዮ? ቀለቤት ኢልና። ቀለቤት። እዚኣ ቀለቤት ኣለዋ። ቀለቤት ኣለዋ ወይ ቀለቤት፣ ቀለቤት እዚኣ ኣላታ ማለት እዩ። So remember this one። ጌ ድማ ትንበብ። ጌ፣ ገ፣ ጉ፣ ጊ፣ ጋ፣ ጌ። ኣብዚኣ ትኸውን ጌ ትንበብ። ሕጂ ድማ ኣብታ ሻድሸይቲ ክንከይድና። ገ፣ ጉ፣ ጊ፣ ጋ፣ ጌ፣ ግ። ግ ድማ እዚኣ ራይዋ፣ እንታይ ኣላታ? ቀለቤት ኣላታ። ኣብ ከም ዓይኒ፣ ዓይኒ ማለት እያ። በቃ ከም ዓይኒ ኣላታ ማለት እዩ። So look at it። እዚኣ እንታይ ትንበብ? ግ ትንበብ። ግ፣ ግ ትንበብ። ከምዚ ገይረ ድማ እጽሕፋ። ከምዚ ክንገብራ ንኽእል ኢና ኣብዚ፣ ግን ዩዥዋል ከምዚ ክንገብራ ጽቡቕ። ግ፣ ግ፣ ኣብዚኣ ክንገብራ እታ ሪንግ፣ ኣብ ክንዲ ከምዚ ንገብራ ወይ ከምዚ ንገብራ፣ ከምዚ ክንገብራ ጽቡቕቲ። ሓራይ? ከምዚ ጌርና ክንጽሕፋ። ግ፣ ከምዚ ኢላ እያ ትጽሓፍ። ግ፣ ግ። እታ ናይ መወዳእታ ፊደል ድማ፣ እታ ናይ መወዳእታ ፊደል እንታይ ኣብዚ ራእይዋ? ገ፣ ጉ፣ ጊ፣ ጋ፣ ጌ፣ ግ፣ ጎ። ጎ ከመይ ኣለዋ? ኣብ ላዕሊ እዚኣ ኣላ ተሓንጻጽ። ስለዚ እዚኣ ኣብ ላዕሊ ከምዚ ንገብረላ እንታይ ትመስል? እንታይ ትመስል? እስከ ንገሩኒ። ጎ፣ የስ፣ ጎ ትመስል። So remember፣ እዚኣ ቀላል እያ፣ ግን ምባል የድልያ። You have to፣ ኣቓልቦ የድልየኩም። You have to pay attention። ገ፣ ጉ፣ ጊ፣ ጋ፣ ጌ፣ ግ፣ ጎ። ገ፣ ጉ፣ ጊ፣ ጋ፣ ጌ፣ ግ፣ ጎ። ስራእይወን። ጎ፣ ግ፣ ጌ፣ ጋ፣ ጊ፣ ጉ፣ ገ። ሕጂ ድማ ናብ ንባብ ክንከይድ ኢና። ኩሉ ግዜ ንባብ ኣገዳሲ እዩ። ብንባብ ጌርና ኢና ንኹሎም ፊደላትና ማስተር ንገብሮም። ከነንብብ ምስ ከኣልና ኢና ማስተር ንገብሮም። ሕራይ ዶ? እዚኣ ኩሉ ግዜ ኣብ ልብና ክትህሉ ኣለዋ። ከየንበብካ ማስተር ክትገብሮም ኣይትኽእልን ኢኻ። So listen። ጌ፣ ጋ፣ ጌጋ፣ ጋ፣ ግ፣ ጋግ፣ ጋ፣ ባ፣ ጋባ፣ ግ፣ ስ፣ ግስ፣ ቶ፣ ግ፣ ቶግ፣ ጎ፣ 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 ጎጎ፣ ገ፣ ለ፣ ገ፣ ለ፣ ገለ or ገለ፣ ጋ፣ ቢ፣ ጋ፣ ቢ፣ ጋቢ። ትዝክርወን ዶ ኣለኹም እተን ዝተምሃርናየን ፊደላት? ኩለን ኣብዚ ሓድሽ የለን። ጎ፣ ቦ፣ ጎ፣ ቦ፣ ጎቦ፣ ባ፣ ግ፣ ባ፣ ግ፣ ባግ፣ ጉ፣ ቦ፣ ጉ፣ ቦ፣ ጉቦ፣ ግ፣ ዲ፣ ግ፣ ዲ፣ ግዲ። እስከ ሕጂ ድማ፣ ኦኬ፣ እስከ ሕጂ ድማ ጌጋ፣ ጋግ፣ ጋባ፣ ግስ፣ ቶግ፣ ጎጎ፣ ገለ፣ ጋቢ፣ ጎቦ፣ ባግ፣ ጉቦ፣ ግዲ። ጌ፣ ጋ፣ ጌጋ፣ ጋ፣ ግ፣ ጋግ፣ ጋ፣ ባ፣ ጋባ፣ ግ፣ ስ፣ ግስ። ቶ፣ ግ፣ ቶግ። ጎ፣ ጎ፣ ጉጎ። ገ፣ ለ፣ ገለ። ጋ፣ ቢ፣ ጋቢ። ጎ፣ ቦ፣ ጎቦ። ባ፣ ግ፣ ባግ። ጉ፣ ቦ፣ ጉቦ። ግ፣ ዲ፣ ግዲ። የስ፣ የስ ዞም ደቀይ። ጌጋ፣ ጋግ፣ ጋባ፣ ግስ፣ ቶግ፣ ጎጎ፣ ገለ፣ ጋቢ፣ ጉቦ፣ ባግ፣ ጉቦ፣ ግዲ። ሪመምበር፣ ኩሉ ግዜ practice makes you perfect። ኣብዚ ወዲእና ኣለና እዞም ደቀይ። ሰሰናዩ ጠጥዕሙ ንዓኹም ኩሉ ግዜ። ክሳብ ኣብ ዝመጽእ ቪድዮ ንራኸብ ድማ ሰሰናዩ።